علي كما يصنعكم زخبركم تملكتنا نعلى تقدام ساعة 6 فرقان زمرتنا زينات حزنا قريبنا لنا زينات بمغرب عن دوام قبل كده بمداي ملكت قانقوا عالم صحي حبس بسم الله سوما يستدي حبيبناكم كنصانحنا نختكتاتلنا ما بخبر نعدم ببعمتو 14 ጥቅምት ዝኽበር በዓል አቡነ አረጋዊ ገዳም ደብረ ዳሞ ሃይማኖታዊ ትውፊታቱ ዓቂቡ ከም ዝተኸበረ ብፃና አቦታት መራሕቲ ሃይማኖት ኦርቶዶክስ ተዋህዶ ትግራይ አብሪሆም ንዝርዝሩ እያስበረኸ لعلي حدش حن حمشت ميتين عامتها زوجرت انتهوا قدام دبر دامو ببعمتو باستفلا اليوم الدلوات انها تخبره كما زمصن نايلو معمتون هيمنوتاو توفيتاتو بزحلو ملكعو كما استبعله ام حداري ات قدام ابا قبر صادقان يبرهم عالم لقاوي قرسي حرقي توهيلو عالم نغلص عالم نغمزغب امر ربرابي زلو سلازي كبابينا زلو زكريستيان ناون زرحقون يكون زغربون يكون يوم دور دامو ناي كله سلازغونه يوم كرسون حرقون حالنا خبابينا زل حزبنا ون يكون منغستنا ون يكون وردانا ون يكون كله زملكوت اكل يوم ناي كلنا مداي ناي كلنا قرسي ناي كلنا حرقي ناي كلنا قدام سلازغونس قدام دور دامو ناي بنتنا يكونس ناي كله عالم لخاو قدام يهبلك بوصانا ابوታት ኦርቶዶክስ ተዋህዶ ቤተክርስቲያን ትግራይ ብፁዕ አቡነ አረጋውን ብፁዕ አቡነ ናትናኤልን እቲ በዓል ሰላማዊ ዝኾነ መንገዲ ምሕላፉን እቲ አቲናዮ ዘለና ዓመት ድማ ዓመት ሰላምን ረህዋን ክኸውን ሰናይ ትምኒቶም ይሕልፉ እቲ ታሪክ ሓልዮም ዝነብሩ ዘለው ገዳም ንዓቶም ኢልና ስለዝንኸይ ዘለና ብፍላይ ድማ ብሓፈሻ ህዝቢ ትግራይ እዚ ገዳም እዚ ክሕግዝ كرد مخنياتو كاب قدامهم كينهم كصلينا عالم زصلي زل حزبي سلام زسالنا له مكراب زلنا لغزي ناي قداماويان صلوت او ناي قداماويان ابوታት صلوت ناي قداماويان ابوታት ترفات ناي قداماويان مهللان كل ነገር ቅዳሴን كل ነገር بزغورو ወያ ንህዝብና ምሕረትን ሰላም ዘሩ ካም ኩላትና ውን አው ጎን ተገዳም ኮይና አብ ልማዓት ይኹን አብ ሓገዝ ይኹን አብ ዝገብሩ ወስተዋጾ አው ወፃና ውጭና ዓድን ዘለኹም ደማ ኩልኹም ደብረ ዳሞ ገዳም ከተሕግዙ አቦታትና ብዙሓት ገዳማውያን መማህራን አለው መነኮሳት አለው ንዓቶም ዝግባ ሕርሻውን ስለዘይብለው ዝግባ በብዘለኹም ነቲ ገዳም ከተሕግዙ ገዳምና ከተሕልው ካመለኹም ክትልዎም ጽንዑ ክትልዎም ኩሉ አብ እግሩ ኮይኑ ካመለኹም ክብሊ ዝግባሞ ገዳምና ይስፈሐልና እግዚአብሔር ይኽብረልና ናይ ቦታትና ህይወት መጽሐፍ እዩ ባዕሉ ደብረ ዳሞ ማለት ባዕሉ መጽሐፍ እዩ ንምንታይ ደብረ ዳሞ ታሪኽ ኣለዎ ማለት እዩ ዝንበብ ታሪኽ ኣለዎ እዚ ከነስተውዕሎ ይግባአና እዚ በሃይማኖትን በቅድስናን ስለተሰርሐ እዩ ንሓደ 1530 ገለን ዓመት ተጠውይሉ ንሪኦ ኣለና ንሕና ወለድና ድሕሮት ወለድና ዝሰርሕዎ 100 ዓመት ይበፅሕ 50 ዓመት ምስ በፅሕ ዝፈርስ ክንደይ ገዛ ይፈርስ ኣሎ ሰለሳትና እንትን እናኸስ ነገራት ከም ዘይንብር እንትኾኑ ኦሆ ጽባሕ ናይና ግዜ እዩ ያእኽለና ከነስተውዕል ከልብም يوهاتن طبيبانن كنكون يقبأنا بيوهناون بمستوعلون كنبر يقبأنا على بلزيا إن بلعنا إن تبلعنا خنبر صبوا يكونن خاوزين لعل انتهي كمهرنا زاهر انتهي كم سمع خاوزين لعلي تمالزنا ورا لم يلم تبهال لو مكوناتي قد هاو حز ساعة جميع دمو ناتي قد كويا ኣብቲ ሃይማኖታዊ በዓል ዝረኸብናዮም ካብ ዝተፈላለዩ ከባቢታት ዝመጹ ኣጋይሽ ብግድዮም እቲ በዓል ናብ ፍልፍል ቁጠባዊ ረብሓ እቲ ከባብን ትግራይን ብዝውዕለሉ መንገዲ ክስራሕን እቲ በዓል ድማ ሰላማዊ ዝኾነ መንገዲ ምብዓሉ ከም ዝሕጎሶም ይዛረቡ بزرعتي كاب زتشفن لعل 770 هكتار مريت 16 مليون كنتال مهرتي كركب تثبيت كم زقبر بيرو حرشان حفظ فترة تقراين أفليتو حرستايز باص حزراتي بأوانو بمئكاب كاب بخنات كدحن دما اتبيرو تصوعو شويت ملالم كم صعب تقربلنا اوانو زي حلو زناب زرعتي كي بالاشو لعل مربرا مئكاب زرعتي زتقلب الاوانيوم ابزو قداي زكايد زولو سرحتي عمل كيتناز حتتنا يوم حلافي بيرو حرشان هفتو تفطرون تقراي ايتا عالم برهان هاريفويو زرعتي كي باخن بأوانو تأكيبو ناوقوفو كاتون نامسنو نمسقاقارن اتبيرو تلمهتوت اوان عداليون قبر حيلا اتايشون امن قصاص كم زركبار الديوم سمسرات زقورو ياو وفرتاتون لا مسحيل تقراي بمتأسارن وسنات ناي ماشيناري مسنداد تأثيرو ጸገመለግን
ውስን ናይ ማሽነሪ አጀስትመንት ውን በመካያድ ደቢልና በሓደ ወገን ዘራእቲ ቀልጢፍና ንእከወሉ ወናሃለና ውን ናይ መስኖን ሕዱር ጠልና ምጥቃም ቅሳስና ተወሉ ዕድልውን ንፍጠሪና መሰረት ገርና ንኸይዳለ እዋን ከራማት ድሒሩ ምጅማሩን ሕጽረት ነዳድን ኣብ ምእካብ ዝራእቲ አለታዊ ጽዕንቶ ይሕድር ከም ዘሎ አብሪሆም ክራማት ብውስን ዘንጊዑ ምስ ምጅማሩ ተኣሳሲሩ ምህርቲ ቀልጢፉ ንኸይእ ናይ ባዕሉ አለታዊ ተጽዕኖታት ኣሎ ብኻሊእ ወገን ድማ ሕዚ ምስ ዘሎ ናይ ነዳዲ ናይ ጉልበት ናይ ካልኦት ጉዳያት ውን ተዘራእቲ ቀልጢፉ ኣብ ምእካብ ውን ናይ ባዕሉ مزنقعت زلوا الخناتات كم زلوا زرقنا الخناتات زي كم زيلون هالوا أو زواتات مبرقان دو مبرقان بزحاشة زرعتن أم إكاب كم زركب عدم حبيرهم حزب بزحاشة نايم إكاب صراحة تزكايدا زلوا نايم مرا ناي دو مرا بخفال فلاي زناي دوقعتاتن مستعفة أساسير كان ناي دوا وزوا كاو زناي ورع خبابتات زلوا مس فلاي مستعفة أساسير زلوا خبابي طبعا سالب سمين معراون أب سليت صبق أبطاف أب سليت حشة خيدلو أبطاف وانت مساسال حشة جمهورات له مالت سو بوانا نتوزي مستناي أمام تأمريتن مستي زرع عين الزرع تستأثر سلاز غنا في الله أب سجم حشة قلت أفنيه أبطاف وانت حشة قلت أفنيه إن أب مشلا وعفون وسن مزنقعت له of course زي وانت مساسال أب زركبة نعزر كان يمخال من قصة أسطورة نجارينا إلى ذن. أب تحت جزاء محدار تجري تركب بزراعتي كاب استشفنا لعلش وعدت 270 هكتار مريت 10 مليون كنتال مهرت كركب تثبيت كم تجبر حلا في بيروح رشان هفتو تفطرون تجري أي تعلم بران حريفو يقاليت بتقال على تجري حد 3 مليون هكتار انتظرينا 10 مليون كنتال كركب نحرد أزي زي خون الخناتات اللي دمه ياو كافتي أب تحت جزاء محدار تجري زركب 10 مليون كنتال كركبينا لنا كم أنفت قميتنا كاوزي كلتم إتن حدا شيء هكتار دم بكلاستر مفريت حرستات كشفن بس حزنا يا أنفت مسرت نبشر شمه نتوشوا 10 مليون كنتال كركب توهايلي إكسبكت جبر التبيرو مس ميترولوجين كوميشن حركة سقاتن بمن نباب يسرح كم زلوز قالتو أيت عالم برهان هاريفيو سوميا ببقوانو نب حارستي حبريتا كحلفو حارستي دما مهرتو بستفلالي حدقا كيباخن زباط حزراتو قلتفك اكبن نامسنو كسكاقرن تصويعهم حد حارستي تنزراتو أو إنها لو أنت نايك ألا إنساس صراحتون بجزء لأن منفس كأكم نايم جوار صراحون فلي تخرت كجبار الله خلال الله أزي كم أجمع زو سدي مخنيات تصعنو سلاز فترة لنا أو إنها اللي يزنا موسيو ما يموسيو مالت دم عدل سلاز خانة أو إنها اللي قلتي فم زوات حزراتي ناي شمبرا ناي بالونجا استفلاليو ناي اعتار زراتي قلتي فخ زر مجبار بقندقن نام نايك قدام يزور مسنو وانو حليو كأت نايم جوار صراح كسرح خلال الله زبلي ኣብ ወረዳ ኦፍላ ካብ ዝተዘርአ ልዕሊ 17,000 ሄክታር ተሓራስ መሬት እቲ 32 ሚእታዊ ብኩታ ገጠም ዝራእቲ ስርናይ ከም ዝተሸፈነ ዘፈር ቁጠባ እታ ወረዳ ገሊጹ ኣብ ዛዕባ እዚ ተስፋይ ታደሰ ተወሳኺ ሓበሬታ ክበና እዩ بكوتا قدم سرناي ززرو حرسس وردا أفلاط أو حاشنجا زحاش مرتك حفصو تسفا كم زلوا وميقلصم كاب 15 كنتال تأتي أدو الجمس إن مهناتو قادم لأتو التنورتي حزحزاتو النهايس يفلاليو تقدس نزع حدث سنداي تفلس سنداي زودو دحزو يو قادم لاسزر النور سنداي كعدقا شمسنا نزور النورنا سنداي بقى حوس واصل هنا أفتح عودة بولس أتوتاي بكاي بقالي أفليو يا رؤس لب طعمي صبغ يترلخ مذي كافت النور نعمتها النور خذي حشي صحي برهان مسرعة أو لا خير خان عجرها بتجزاء قدم إلى عد خام تايد ليه هو بوري بالد سندايو على زوم مالتي هذا زو كازي بزر أنا يهو زرعت مالي شجعوينه بعالم وياس نزرعت تطاوي حشنجة برهان كلالي أبتا طاوي 4 هكتار بكتا قدم سرنا كم استشفنا ترد ميتي 3 حد تتقام من هنا حرستي 9 شومنتي من 10 شعنته دقانستو 10 بتراكتر محرس تحرسو سكا محرس سكا صحيح كله سكا حز كله نجار كتتلات جورا يا أوز بصحنهم مالتيو كيلا سنزرات وردا أفلا حيلهم برهم أبتا وردا 19 شموينتي 254 حرس الزحقفة عمشتشحن شوعتي 200 هكتار بكتا قدم سرنا كم استشفنا بمجلاز بكتا قدم 3 كنتال سرنا كاب هكتار نمركاو تلمي كم ستحازي يرد كم وردنا 10,555 هكتار يتحرس مرتنا كابزي إتي 10,584 بستفعل على عند زراعة تشفنا تتصرف على ما
ናይ خرمت مسنو خرمت ልባህል ዝማለት ኣሕምልቲ ክኾን ይኽእል ሽንጉርቲ ክኾን ይኽእል ወጥሸፈነ ያው መስኖ ባዕሉ ስለ ጽጻዊ ብቲ አንድ ዝራእት ግን ከ17284 ከ9.8% ማለት ከም ወረደና ካይ 5987 ትልሚና ማለት ካብዚ እቲ 5702.5 ሄክታር ስንዳይ ክላስተር ሃም ወረዳን ህና ማለት ካይ 95% ማለት እዩ ክረኩሉ ስለሚ ክላስተር 30 ያናን ደሓዝና የትልሚና ማለት እዩ አጠቃላይ ሃም ወረዳ ተደምሩ ግን ክላስተር ይኹን ክላስተር ወጻ ግን 10 ኩንታል ማለት እዩ ሓላፊ ዘፈር ቁጠባዊ ልምዓት ወረዳ ኣፍላ ኣይተነጋሳ አባዲ ኣብታ ወረዳ ካብ ዘሎ ተሓራስ መሬት 32 ሚታው ቡክታ ገጠም ስርናይ ከም ዝለምዐ ይገልጹም ሎም ዓመት ካብቲ ጠቕላላ ተሓራሳይ መሬትና 32% በክላስተር ስንዳይ ላለምዐ ዘሎ ኩነታት እዩ ማለት እዩ ስለዚ ከም አንፈት እውን ቀስ በቀስ ደረጃ በደረጃ ሕብረተሰብና ለተሓረስተና ላለማመድና እስከ 50% እንወጽሐሉ አንፈቲና ሕንጽ ዘለና ማለት ናይ ክላስተር ምልማዕ ስርዓት ኣብ ወረዳ ኣፍላ ካብ ዝተዘሩ ዝራእቲ እቲ ዝበዝሕ ዝራእቲ ስርናይ ምዃኑ ንምርዳእ ተኻኢሉ ንዘልዕልዎ ሕቶ ተጠቃምነት ዝተዋሃቦ መልሲ ከም ዝዓገቡ ኣባላት አርሚ ሰራዊት 92 ሓቢሮም እቲ ሕቶ ኣግባብነት ብምእማን ንመፍትሒኡ ኣብ ምንቅስቓስ ከም ዝርከብ ድማ ኣዛዚ ሰራዊት እዚ ሰሜን ምብራቕ ጀነራል ማሾ በየነ ሓቢሩ ንዝርዝሩ ደረስ ብርሃነ መድሕን ህዝቢ ኮይኑ ኣብ ምርጋእ ሰላምን ድሕንነትን ደው ዝበለ ሰራዊት ትግራይ በብእዋኑ ዝጋደዝ ዘሎ ናህር ዋጋ ክጻወር ኣይከኣለን ብሰንኪዚ ባሕቲ ጥቅምቲ ዝፈለመ ሰላማዊ ሰልፊ ክወፅእ ተገዲዱም እቲ ሰልፊ ግን መንገዲ ብምዕጻው ካብን ናብን ዝግበር ህዝባዊ ምንቅስቓስ ዝዓገተሉ ኩነታት ከም ዝነበረ ይዝከር እዚ ተግባር ድማ ህዝባዊ እምነትን ጽቡቕ ስምን ሰራዊት ዝህስስ ብምዃኑም ኣግባብነት ከም ዘይነበሮ ኣባላት ሰራዊት አርሚ 92 ገሊጾም ኣብ መንገዲ ወጽኢኻ ويمالك هونه حسابك بتعجستن بسرعة بلزبن عم مفتح كهون نيرو زي هاني يكرتاون اللي تسراويت بدلنا أنا مخنياتو قلبت بركة وجهيو نهزوها حتىها تهزبي ناتي يزولو سراويت عين بلين كم عين بلين زريو سراويت أبدا بايكم عينت تعشموتات تجبر عين ورن تتكامنت محتاج تكون هنا زعبين هزبي استمينا زعنقلنا هزبي سدد حرينا تسوى بمنقد معصاو حتت تتقامنت كخونه ينورن ترادادينا لونينا بدحر موصاناون كلنا تقاما جبنالو حتى ناون او حيز ساعه كعني ناتملسلنا يوم كم زملسلنا قال تاتولو مفتاح صقم مدرخ مخانو زامنو ابالات سراويت ببركو زكايدو وغمغامن مفتحن كم زعقبو تزاريبهم كم بوغلي عقبتي حجي أفتي عسرار عفتنا يدموز يكون أفتنا يمريت زلوا قند وقت سراويت عن محدر زيلنا أبزولون تشبط هايونا لنا نفس حيوان تجمير الله بطعمي عاجبه هم زي مثل النيرو بزح صنعت تقوريو تتقامنتون افاصما صديقويو افاصما زل خفتتون كرنكم زلو ببمواقر كعرخم زلو مرد بصحنا هنا ናይ ቅድም ሕዚ ዝነበረ ዘረባ ጥራሕን ወረቐት እንዳጻሕፍ ከመባል ጥራሕይ ነይሩ ሕዝታት ግን ሕጋውነት ለቢሱ ኩሉ ነገር ዘለኻይ ነገሩን ብሕጊ ታርኮሉ መንገድን ምዃን ጸዲቕ ዝወጸሉ መንገድን ስለዝኾነ ብጣዕሚ ደስ በሃሊ ኣዛዚ ሰራዊት እዚ ሰሜን ምብራቕ ጀነራል ማሾ በየነ ሰራዊት ዘልዓልዎ ሕቶ ዓቕሚ መሰረት ዝገበረ መልሲ ንምሃብ ምድላው ተወጊኑ ከም ዘሎ ሓቢሮም ኣብ ሰራዊትና ዘለዉ ናይ ናብራ ጸገማት ብዙሓት እዮም ዝውሃውን ኣጅባ ገንዘብ እኹል ኣይኮነን ዝረኽቦ ሕክምና ዳርጋ የለን ክበሃል ይከኣል ክዳኑ ኣይተማልአን ምግቡ ኣይተስተኻኸለን ዝመሃሩ ደቁ ክኸፍል ኣይከኣለን ካብ ትምህርቲ ቤት ክወፁ እውን ኮይኖም እዮም እዚኦም ኮይኖም እቲ ሕቶ ናይቲ ሰራዊት ትኽክለኛ ተባሂሉ ይመን እዩ ግን እዚኣቶም ቀደምትነት ሰሪዕኻ ኣብ ምምላስ ዝነበረ ሽግር ድማ ናይ ተመራርሓ ሽግር እዩ ካብኡ ድማ እቲ ናይ ደሞዝ ምምሕያሽ እውን ኣድላይ ኢሉ ስለተኣመነሉ መንግስቲ ዓቕሚ ትግራይ ዓቕሚ ህዝቢ ትግራይ ዓቕሚ እቲ መንግስቲ ኣብ ግምት ዘእተወ ምምሕያሽ ከካይድ ስለ ዝኾንኩ ንዙይ ድማ ኣጽኒዓት ትምልስ ኮሚቴ
ኣዳልውለይ ስለዝኾነ እዙይ ተጸኒዑ እንተመጽኡ ተዓቅመና ክንገብር ኢና ተባሂሉ ንዙይ ተጽንዕ ኮሚቴ እውን ነዊሕ ግዜ ለይትን ቀትርን እናጽንዐት እቲ መልሲ እንታይ ይኹን እውን እናቃለለት መጽያ ትለሙዓንቲ ፕሬዘንቴሽን ዝሃቦ ታደግ መበገሱ እናተሰርሐ ስለ ጸንሐ እዩ ኣባላት ሰራዊት ኣርሚ 92 ክመያየጠሎም ዝጸንሐ ጸገማትን መፍትሕታትን መሰረት ብምግባር በዓል 8 መግለጺ ቅዋም ብምውጻእ ኣብ ከተማ ጉላዕ ዘካየደ ዘተ ዛዚሙ ምምሕዳር ከተማ መቐለ ኣብ መዋፈሪ ባጃጃት ሂቡ ምምሕያሽ ከም ዝገበረ ኣፍሊጡ እዚ ምምሕያሽ ነባራዊ ኩነታት ህዝቢ ከተማ መቐለን ኩለ መድያዊ ምንቅስቃስ እታ ከተማን መሰረት ገይሩ ከም ዝተገበረ እውን ኣፍሊጡሎ ታደለ ሓጎስ ከም ዝስዕብ ከቅርበልና እዩ ካብ ትራፊክ ላይት ዓዲ ሓውሲ ወይ ድማ እግሪ ምትካል ድልድል ንብላ ካብ ኣጀሚራ እስካብ ናይ ዓይደር መንገዲ ዘላ ኣስፋልት ንሳ ክፍቲ ኮይና ግን ድማ ንምሕላፍ ጥራሕ እንጥቀመላ ቦታ ተፈቂዳላ እዚኣ ንምንታይ እያ ማእከል ትገብር ሓደ ናይ ኣካል ጉዳኣት ፊዚዮቴራፒ ማእከል ሕክምና ኣብኡ እዩ ዘሎ ካልኣይ እቲ ናይ ኢኮኖሚን ማሕበራውን ምንቅስቃስ ምስ ዕዳጋታት ተታሒዙ ማእከል ስለ ዝኾነ ብኡ ሰንጢቁ እስካብ ማይ ግልጋሎት ዝወርድ ኣስፋልት ኣለና ንሱ ተጠቂመን ንክሓልፋ ዝተፈቀደሉ ኩነታት ኣሎ ኣብ ሓልፋ ተለዋ ግን ኣብ ማእከል ፒ ዝኾነ ምጽዓን ምርጋፍን ዝፍቀደሉ ጠጦ ማለ ይፍቀድን ግን ድማ ነቲ ተሳፋሪ ፒክ ጌርካ ወይ ድማ ኣውሪድካ ትኸደሉ ቦታ ዝተነጸረሎ ንሱ ብምልክት ክፍለ እዩ ፈጺሙ ጠጦ ምባል ዘይፍቀደሉ ቦታ እውን ኣሎ እዚ ክንብል ተለና ምስቲ ናይ ትራፊክ ፍሰትን ምስተው ዝንቀሳቀሳ ተሽከርከርትን ማእከል ገይሩ ኣብ ጠጦ ኢልካ ክትጽዕንን ክተራግፍን ዘይፍቀደሉ ቦታ እውን ብምልክት ዝፍለየሉ ኩነታት ተፈጢሩ ኣሎ እዚ ክንብል ተለና መበገስ ዳኣበይ ክንገብር ንዝብል ሕቶውን ማእከል ገይሩ ዝተመለሰሉ ኩነታት ኣሎ እዩ ፍትካብሱ ፊት ንፊት ዳኪዳና ምህረት ዘላ ክብልስቶን ሰፋሕ ክብልስቶን ኣላ ናብ ጅብሩኽ ምእታው ኣይፍቀድን ብኡ ዘሎ ውሽጣ ይፍቀድን ግን ድማ ታ መስመር ንሳ ኣብ ኣዘላ ክብልስቶን ጠጠው ኢለን ምጽዓንን ምርጋፍን ኣብ ወረፋ ሒዘን ድማ ኣብኡ ዝርከብ ሕብረተሰብ ጽዒነን ዝወጻሉን ንሳውን ተፈቂዳላ ከም ፌርማታ ማለት እዩ ካብኡ ሕልፍ ኢሉ ናይ እንዳ ገብርኤልን ዳዕሮ ዓዲ ሓዝመጻ ባጃጃት ኣብ ፕላኔት ሆቴል ቅድሚ ምብጻሕካ ዘሎ ጸጸር መንገዲ ኣብቲ ጫፍ እየን ጠጠው ዝብላ ነይረን ሕዚ ንሳውን ምስቱ ዘሎ ናይ ኢኮኖሚያዊ ማሕበራዊ ኩነታት ነቲ ሕብረተሰብና ዕዳጋ ጸኒሑ ንናቦትኡ ኣብ ዝምለሰሉ ሸኽምታት ዝበዝሐሉ ኩነታት ስለ ዝፍጠር ዘሎ ንሳውን እታ ኣስፋልት ተቋሪፀን መበል ካልአይቲ ዘላ ክብልስቶን መበል ካልአይቲ አንጎሎ ዘለዋ ክብልስቶን የማን ጸጋም ንሰን ፌርማታ ማእከል ኮይነን ካብኡ እናተወገሰት ሕብረተሰብ ዝንቀሳቀሰሉ ባይታ ተፈጢሮሎ ማለት እዩ ብሙሉእነት ኣይኮነትን ብግዚያውነት ድማ ብቴሌቪዥን ትግራይ ወይ ድማ ድሕሪ ርእሰ ምምሕዳር ዘላ ክብልስቶን ንሳውን ንግዚኡ ፍቕቲ እያ ማለት በኣቴን ብዛ ናይ ቤት ምክር ገይረን እንዳመጥሓነላ ብኦካቢ ኣብ ፌርማታ ገይረን ብኡ ኣብ ሸቐጥ ዝውዓለ ሕብረተሰብውን ብኡ ዝለዓለሉ ንዓይደር ገጹ ይኹን ወይ ድማ ንዓዲሽ እንድሕንን ዓድሓን ዝኸይድ ኣብ እውን ካልአይቲ ብግዚያውነት ተፈቂዳላ ማለት እዩ መበል ሳልሳይ ብታሕቲ ዝመጻ ወይ ብዓይደር ዝመጻ ይኹና ብ05 ወይ ብላጭ ዝመጻ ድማ ዝኣትዋሉ ብናይ ሸሪዓ ቤት ፍርዲ ትሕቲኣ ዘላ ክብልስቶን አላ ንውሽጥ ተእቱ በኣቲኻ ኣብቱ መስጊድ 04 ከይበጻሕካ ዘለዋ ንውሽጥ ዝወስዳ ናብ መብራህቲ ሃይሊ ዘእትዋ ክብልስቶናት ኣለዋ ንሳተን እውን ከም ፌርማታ ተጠቂምና ነቲ ሕብረተሰብ ናይ ግልጋሎት ማእከል ስለ ዝኾነ ናይ መብራህቲ ይኹን ናይ ናብ ምምሕዳር ወይ ድማ ናብ ቤት ማዛገጃ ንዝመጽእ ሕብረተሰብ ዝግልገለሉ ከባቢ ስለ ዝኾነ ንሳተን እውን ንሱ ማእከል ተገይሩ ኣፍተን ክብልስቶን ሰን ክጥቀም ፍቁዳት ኮይነን ኣለዋ ማለት እዩ መበል ራብዒቲ ከባቢ ዳጋብር ዘላ ንእሽተን መእተዊት ኣላታ ብዛ ገራጋንቲ መንገዲ በኣ ናብ እያ ተእቱ ናብ ዛ ናይ ስነ ኣእምሮ ማእከል ትምህርቲ ቤት ኣሎ
أو ويدما ما يلحم بيت مرتز بحال بتلومدو ناي قدم ما يلحم بيت مرتز بحال له نساون كتقومو أو عزلو كالقدات قلعو زمهارلو سلازخونه نسمع خلت جيراون زاب عزلا كبلستون تقريبا دحر داص عزلا كبلستون مالتيو سكاب سينما عدوا كفتو خوينا كتقملو زخلو بايتا تفطيرولو مالتيو بشم بعال أبنا رقاوي تولرتن نبرتن سبحفتن منقستاو محاورن أبزو ترخبولو وعولا إنفستمنت وردا بزت تساليتو اتمدرخ بزبالة بمن أحمد شو بايتا بمفتارن عبيت تاوردان مسفحفح علمو زي تسالت مخانو وانا محادري وردا بزت ايتو يسيف مسكانا قليزم كساب حزيت حات إيروم نابرب حازي وعلو ني إنفستمنت تواهيلوم نسبحفت زتوحابو بوتاتات كم زلون نزيوم نابسرح قاتو خمزقبا ون اتوا محادري أرديوم اللو ኢንቨስትመንት እታ ወረዳ ዳግም ንምልዓል ዝተዋደደ ስራሕ ከም ዝጠልብን ኣብ ወረዳ ብዘት ዝርከቡ ሓድግታት ናብ ፍልፍል ሃፍቲ ቱሪዝም ንምቕያር ብቐጻልነት ክሰርሐሉ ከም ዘለዎ ዝገለጹ ድማ ኣብ ዞባ ምብራቕ ትግራይ ሓላፊ ምልዓል ህዝቢ ኣይተ ገብረ መድህን ስዩም እዮም ኣብቲ ዋዕላ መበገሲ ጽሑፍ ዘቕረቡ ኣይተ ሕሸ ገብረ መድህን ካብ ከውሒ ተፈልፊሎም ዝተሃነጹ ጥንታውያን ኣብያተ ክርስቲያናት ሃፍቲ መዓድን ብፍላይ ጸሊም እምንን ኢንቨስትመንት ሕርሻን እታ ወረዳ ናብ ረብሓ ምቕያር ብዕቱብ ክስርሐሉ ይግባ ኢሎም ተሳተፍቲ ተዋዕላ ብግድኦም ኢንቨስትመንት ንዕቤት ኢኮኖሚ ወሳኒ ምዃኑ ብምሕባር እንተኾነ ነዚ ንምስራሕ ምቹ ዝኾነ መሰረተ ልምዓትን ግልጋሎታትን ምርካብ ከም ዘድሊ ገሊጾም ይብል ጸብጻብ ገብረ እግዚአብሔር ገዳሙ ናምናይ ወፃ ዜና እንትንሰክር ስደተኛታት ዝጻዕነት ጀልባ ኣብ ገማግም ቱኒዝያ ብምጥሓላ ህፃናት ዝርከብዎም ልዕሊ 40 ስደተኛታት ከም ዝሞቱ ሰብ መዚት ሃገር ሓቢሮም ናብ ኣውሮፓ ክትሰግር ዝፈተነት እታ ጀልባ ልዕሊ 70 ስደተኛታት ጽዒና ምንባራ ካብኣቶም ድማ እቶም 37 ከም ዝደሓኑ ቢቢሲ ጸብጺብልና ኣሎ ኣብዚ ዓመት ኣብቲ ባሕሪ ካብ ዘጋጠሙ ተመሳሰልቲ ሓደጋታት እቲ ዝኸፍአ ምዃኑን ተገሊጹሎ ቱኒዝያ ካብ ሊብያ ቀጺላ ብዙሓት ኣፍሪካውያን ስደተኛታት ናብ ማእኸላይ ባሕሪ ዝብገሱላ ኣፍ ደገ ብምዃና ተደጋጋሚ ስደተኛታት ዝጻዕና ጀላቡ ክትሕላ ምርኣይ ልሙድ ተርእዮ ምዃኑ ሰብ መዚ ቱኒዝያ ገሊጾም ይብል ጸብጻብ ቢቢሲ ተወኪሳ ትዕግስት ሓድሽ ከም ዘዋደደትልና بدرجة ዓለም ይካይዱ ኣብ ዘለው ጎንጽታትን ኩናትን ቀንዲ ተጠቃዕት ዝኾና ደቂ ኣንስትዮ ዘግለለ መስርሕ ሰላም ሽቱኡ ከወቅዕ ከም ዘይኽእልን ዘፈር ደቂ ኣንስትዮ ውድብ ሕብራት ሃገራት ወቂሱ ጸብጻብ 25 ዓመታት ምብቃዕ ደቂ ኣንስትዮ ኣመልኪቱ ዕላው ኣብ ዝገበሮ መረዳእታ ልዕሊ 80 ሚእታዊ ዋዕላታት ሰላምን ድሕንነትን ንደቂ ኣንስትዮ ዘግለለ ምዃኑ ኣፍሊጦም ንጸብጻብ ገብረ እግዚአብሔር ኃይሉ ኤፍሬም ረዳሄ Women in crisis and face greater risk. 2024 ዓመተ ፈረንጂ ንደቂ ኣንስትዮ ዓለም ኣዝያ ፈታኒት መንበራ ኣህዛዊ መረዳእታ ውድብ ሕብራት ሃገራት የመላኽት ኣብ ውሽጢ ሓደ ዓመት ጥራሕ 676 ሚልዮን ደቂ ኣንስትዮ ዓለም ኣብ ዙርያ 50 ኪሎ ሜትሮ ብኹናት ከም ዝሕለፈኦ ድማ ዳይሬክተር ፖሊሲ ደቂ ኣንስትዮ ውድብ ሕብራት ሃገራት ሳራ ሄንሪክስ ኣረድየን ንዝሓለፉ 30 ዓመታት ኩናት ጎንፅን ምፍንቃል እናተጋደደ ምምጹን ቀንዲ ተጠቃዕቲ ድማ ደቂ ኣንስትዮ ምዃነን ዘረዳ እተን ሓላፊት ጎንፅታት ብዘተን ምፍታሕ ኣብ ዝግበሩ መድረኻት ደቂ ኣንስትዮ ዘግለሉ ብምዃኖም ዓለም ክትሓስበሉ ይግባ ይብላ Civilian casualties amongst women and children in conflict have quadrupled, a statistic that is deeply sobering. ካብ 2020 ዓመተ ፈረንጂ ክሳብ ሕዚ ግጭታትን ኩናትን ብ4 ዕጽፍ እዮም ወሲኾም እቶም ውጋት ብዙሕ ምዝባልን ሞትን ኣስዒቦም እቲ ዝሕዝን ግን ተሳተፍቲ ኩናት ኣብ ዘይኮና ደቂ ኣንስትዮ ኮነ ተባሂሉ ዝፍጸም ገበን እዩ ኣካላት ደቂ ኣንስትዮ መሳርሒ ኩናት ክኾኑ ተራእዮም ኣብ መስርሕ ሰላም በደለን ከይዛረባ ድማ መድረኻት ይኽልከላ ኣብ ውሽጢ 2 ዓመታት ጥራሕ ጾታዊ ዓመፅን ጾታዊ መሰረት ዝገበረ መጥቃዕትን ብ78 ሚእታዊት ከም ዝወስኸውን ሳራ ሄንሪክስ ሓቢረን The world is indeed still choosing war over women. ተግባር እምበር ንደቂ ኣንስትዮ ኣዋልድን ተወሳኺ መጽባዕ ከም ዘየድሊ ዝገለጻ ዋና ዳይሬክተር ደቂ ኣንስትዮ ውድብ ሕብራት ሃገራት ሲማ ባሆስ ብወገነን ኣብ 25 ዓመታት ክፍጸም ተታሒዙ ዝነበረ ብቕዓት ደቂ ኣንስትዮ ሳእን ደገፍን ገንዘባዊ ሓገዝን ሽቱኡ ክወቅዕ ከም ዘይከኣለ ጠቒሰን Women and girls' rights are under attack.
The spaces for women's voices are shrinking. ብሰንኪ ተደጋጋሚ ኩናት ደቂ አንስትዮ ንጥቅዓት ተጋሊፀን ኣለዋ ብቤጂንግ ዲክላሬሽን ዝተሓዘ ምብቃዕ ደቂ አንስትዮ ተጣሒሱ በብግዚኡ ንድሕሪት ይምለስ ኣሎ ፕሮግራም ምብቃዕ ደቂ አንስትዮ ስለዘይተዓወተ ብብዙሕ መዕቀኒታት ንድሕሪት ንምለስ ምህላውና ኩሉ ክርድኦ ይግባእ ኣብ ልዕሊ ደቂ አንስትዮ ዝኸፈአ ገበን ዝተፈጸመሎም ተባሂሎም ብውድብ ሕብራት ሃገራት ጸብጻብ ዘጠቓለለሎም ዓመታት ኣብ ልዕሊ ህዝቢ ትግራይ ጀኖሳይድ ዝተጀመረሉ 2020 ዓመተ ፈረንጂ ወይ ድማ 2013 ዓመተ ምህረት ምዃኑ ትዝከር ዳይሬክተር ስርዓተ ጾታ ውድብ ሕብራት ሃገራት ዝኾና ፓራሜላ ፓተን ድማ ሓይልታት ጀኖሳይድ ኣብ ልዕሊ ደቂ አንስትዮ ትግራይ ጾታዊ ዓመጽ ከም መሳርሒ ኩናት ይጥቀሙሉ ምንባሮም ኣረጋጊጸን In the remote mountainous regions of north and central Tigray women and girls are being subjected to sexual violence with a level of cruelty beyond comprehension. ካብ 2013 ክሳብ 2015 ዓመተ ምህረት ኣብ ልዕሊ ህዝቢ ትግራይ ዝተፈጸመ ጀኖሳይድ ኣብ ልዕሊ ደቂ አንስትዮ ትግራይ ዝኸፈአ ግፍዒ ከም ዝተፈጸመ ምስ ጸብጻብ ውድብ ሕብራት ሃገራት ዝመሳሰለ መረዳእታ ዘቕረበ ኮሚሽን መጽናዕቲ ጀኖሳይድ ትግራይ ብወገኑ ልዕሊ 166,000 ደቂ አንስትዮ ትግራይ ጉዳያት ጾታዊ ዓመጽን ጾታዊ መሰረት ዝገበረ ገበናትን ከም ዝተፈጸመ ዕላው ገይሩ ብደረጃ ትግራይ ኣብ ልዕሊ ደቂ አንስትዮ ዝተፈጸመ መጥቃዕትን ምሕዋይ ዝተወሰደ ስጉምቲ ኣዝዩ ትሑት ምዃኑ ዘረዱ ኮሚሽነር መጽናዕቲ ጀኖሳይድ ትግራይ የማነ ዘራይ ግዳያት ኩለ መዳይ ሕውየት ዝረኽባሉ መስርሕ ክህሉ ጻውዒት ይቕርቡ ናዮ ቀዳማይ ዝውፃናዩ ሪፖርቱን ከም ተዘራኽሞ ኣማይቲ ሸሓት ደቂ አንስትዮ ተባዕት በፂሕዎን እዩ ካብኣተን 20% ኣይኾናን ሕክምና ዝረኸባ ካብተን ሕክምና ዝረኸባ እውን ክንደይ ጣጣ እዩ ዝኒሄውን ርኢኹሞ ትኾን እዮም ህዝቡን ኣንቢቡ ተኾይኑ 6.4% እኮ ኤችአይቪ ሒዝዎን እዩ ዘሎ ኢኮኖሚያዊ ኣደ ናይ ቤተሰብ ዓምዲ እያ ቤተሰብ ድማ ናይ ህዝቢ ዓምዲ እዩ ኣብኡ ዘሎ ውድቀት ሓንቲ ፀገም እያ ተርእየና እሳ ቤናኳስ ብጣዕሚ ደንጊፃትና ኣባሪሩና እቶም ሰባት እንታይ ኢና ንሄና ከመይ ኢና ንሕውያ ክንብል ነይሩና እሳ ቤና ማለት እዩ እታ ናይ ፆታዊ ጥቅዓት ቤና ዓብዪ ማሕበራዊ ፀገም ቅልውላው ውሽጢ እያ ተእትወና ዘላ ገና ካብ ህዝዩ ዝቆፀል ዓመት ቀፂሉ ክንርአና እንታይ ዓይነት ፀገማት ውስጥ ይኽእልናት ኣብ 1990 ደቂ አንስትዮ ብደረጃ ዓለም ዝነጥፋሉ መስርሕ ሰላም ንምትግባር ብ2000 ዓመተ ፈረንጂ ውድብ ሕብራት ሃገራት ዘውፅኦ መስርሕ ብቕዓትን ተሳትፎን ኣመልኪቱ ውድብ ሕብራት ሃገራት ኣብ ዘቕረቦ ጸብጻብ ድማ ብኣዋጅ ቤጂንግ ዝፍለጥ መስርሕ ኣብ ክንዲ ምትግባር መራሕቲ ዓለም ኩናት ምምራጾም የመላኽት ኢሉ ደቂ አንስትዮ ትግራይ ኣካል ማሕበረሰብ ዓለም ከም ምዃነን መጠን ዝግበአን ጠመተ ሲኢነን እየን ብሓይልታት ጀኖሳይድ መስካሕክሕ ገበን ከም ዝበፅሕን ድማ ብሰነዳት ተደገፉ መረዳታት ቀሪቦም ኣለዉ ብምዃኑ እውን ሕውየት ደቂ አንስትዮ ትግራይ ንምርግጋጽ መንግስቲ ኢትዮጵያ ግዝያዊ ምምሕዳር ትግራይን በብደረጃኡ ዘሎ ማሕበራትን ከቢድ ዕዮ ገዛ ዝተሰከሙ ምዃኖም ተረዲኦም ትኹረት ክህቡሉ ይግባእ ዓለም ለኸ ገበን ተፈጸመና ስለ ዝኾነ ካብኡ ንላዕሊ እውን ክንከይድ ክንክእል ኣለና ፕሪቶሪያ ስምምነት ተዘይህሉ እውን ኢና ክንሓስብ ኣለና ዜናታት ቴሌቪዥን ትግራይ ሕዝቡን እንዳቐጸሉ እዮም ብምስዓብ ስፖርታዊ ጸብጻብ ክብሮም ተስፋይ ከቕርበልና ኢና ከስግረኩም مسجن لوام دحنا صنيعكم زخبركم تملكتنا صفر لنا وش عدنا وصلنا تطوع سبورت نباقم المغرب تدلنا لنا مكتالكم سناكون زادم كبروم تسبين كلا يودر أولمبي سجنات إثيوبيا بكتم أديس أبالو مع انتماكات جميرهم أبتودر تجري بعصر تعينة سبورت ساتف كونا حريت جانتا تجري ساتف فلو مدردما كاب صباح تكم تعصر شدشغل تشن عصر شمون تنام تمرد جميرهم كايدهم أبتودر كاب ملا إثيوبيا حموش زاول ساتف تسرق بقينهم حريت جانتا تجري كل تيميتنا ربع حد لغة محازيا أديس أبوات يا زلام بسندانة كتم أديس أبا كاب تكم تعصر تحموشك ساب 23 تكم تيز كايد كلا أولمبيك مناسي تتي عصرت شوعات عامة إثيوبيا قلتشن عصر شمونتن لو معتي مغفزن سرعات بسري مدي سابا كمستقيد ما مسرحتنا ياريت قبرز قابير زاب صوبين ملاقت كاب تكمت 20 عصر شمونتن عامة تمرد جميرو ككايد مراه قبرت تتحيز اللي بزولو قتمات العلوى لإثيوبيا ساتفا كانتا كوعو سقريدا كان سيما مغلى 7 درتا نابتي هاجراو درن مسافة زغلة مدلاو كم زازما قليتسن حفشاوي مدلاو تنقانتا تيمثل دما برهانة بينا زراري بونالو أبز عمد أبا قطمات العلوى ليغ إثيوبيا مستاف أم مدلاو زركبات صوتي غانتا كوعو سقري دك أنستيو مغلا 7 درتا وزا عمتات أبز تملسالو هاجراو ليغ زبالة صوتي تممنزقاب زخلن سلطناوي وسدا مهلاوني زاربان
ያው አማዓልት خلت ጊዜ ኢና ንሰርሕ እና መንፈሱ ለብጣዕሚ ደስ በሃሊ እዩ ጽቡቕ ምድላው ነና ጽቡቕ ዝግጅት ነና ስለልቦናና ይኹን ሁሉ ነገር ጽቡቕ ንኸለና ጽቡቕ ነገር እናሰራሕና ኢና ንርከብ ምስ ደቂ ጋንታና አሰልጣኒና ብዝሃበና መሰረት ጽቡቕ እናሰራሕና ኢና ንግና ማለት እዩ እዘን ስፖርተኛታት ብዘለወን አቅምን ተመክሮን ተጠቂመን ኣብዚ ውድድር ዓመት ብሉጽ ብቕዓት ብምርኣይ ናብ ፕሪሚየር ሊግ ኢትዮጵያ ንምሕላፍ ትልመን ምዃኑ ይገልጻ ፕሪሚየር ሊግ ምእታዊ ማለት ዋንጫ ሒዝና ማለት እዩ ተለይ ኮይነ ለለ ሓላይ ኮይና ምድያው ላ ፕሪሚየር ሊግ ሙሉሙሉና ትግራዋይ ሓይሊ እዩ ኒዮ ሶ ቀደም ከዘለ ሓንቲ ዓመት ኢና ላ ፕሪሚየር ሊግ ሓሊፍና ከዘለ ስለይን ደግሞ ለምን ምክንያት ይብልና ያው ብኮይናት ምክንያት ብዙሕ ኩዕሽት ንርሓቅ እምበይ በርግጠኝነት ንሓልፎ ኢና ዕውታት ኮይና ንህዝብናና ንመቐለ ሰብዓ እንደርታ ንዋንጫ ኢና ሓሲብና ንጫወት እና ጽቡቕ ዝግጅት ስለ ዝኾነ እርግጠኛ እየ ምስ ደቂ ጋንታይ ኮይና ከዓ ክነሳኽ ኢና ኢለ ይሓስብ ሓሪፍ ውፅኢት ተጸበዩ ማሲ ናብዚ ዋንጫ ኣምፂና ፕሪሚየር ሊግ ንምዕባይ እንዲ ፕሪሚየር ሊግ ኣቲና ከዓ ንሪኢኩም ኢና ብሰንኪ ዘጋጠመ ኩናት ተበታቲነን ዝጸንሓ ስፖርተኛታት ዳግም ናብ ሜዳ ክምለሳን ተወዳደርቲ ክኾናን ቀንዲ ዕላመአን ከም ዝኾነ ዝገለጻ ኣሰልጠንቲ ጋንታ ደቂ ኣንስትዮ መቐለ ሰብዓ እንደርታ ህይወት አረፋይነን ሽሻይት በርሃንየን ዋና ዓላማና ተንተጋሩ ላብ ትራ ከምጽና ከምጊርና ኢና ብእግር ኩዕሾ ተጠቀምትን ገብረን ልብል እሱ ሓሲብና ተነጋጊርና ጀሚርና ኣለና ተስፋ ገብር ጽቡቕ ስራሕ ሰሪሕና ክንሓልፊና ኢለይ ኣመሰልጣኒ ለሐስ ተንቆልዑ ካብ ሳይኮሎጂካል ለሓደረ ነበረ ጦርነት ወጻዓታት ኣውጽና ላፍቱ ትራክ ተመሊስና የኒ ዋና ታርጌትና እሱ ስለኾነ ኣውኢና ፎከስ ጌርና ንሰርሕልና ቅድና እንጥብቕ እዩ በቃ ማለት እሲ ተናሕናሕት ኮይና እንተኮይነልና ንኸም ንምሕላፍ እዩ ማለት እዩ ቀዳምነትኩም ኢልካ ኢኻ ክትሰርሕ ዘለካ ተደይ ኮይኑ ድማኒ በቃ ተናሕናሕቲ ኮይና نحن سرحنا ننصعر زلنا بتمات العلوي ليج إثيوبيا تقمت 20 2018 عام تمرات كم زجمر أقدم زوج مرها جبري حبر أنا بقدمات بريمير ليج إثيوبيا زملكت حابرتها سجر كله بكلاي سومون سي بي بريمير ليج إثيوبيا كانت مغلى 7 عندرتان مجال زرخة بصوتها بحبره وسيد كل تنقلت ما فتصم ترخيبهم كيتياكا جمان في الصومالوم نجانتها مغلى 7 عندرتها عبد الكريم ورقون شرنتوك ساندما نجانتها مجال جولا زمزجوت ساعتهم مغلى 7 عندرتها زاكيد بذكرت مغلى قدمات بريمير ليج إثيوبيا بحادث صوتها سعرت بحادث قدم مع معرض فلاليا حادنت بمزجيب الله أبي كلمة راح قبل برامج مسبار دار مع حدنا حدا هدا هدية وصانا مسيتيوليتي زرخة بقدم ما بحبره وسيت بارون بار مفصل تاريخهم اتسمون مرها قبل لو معنتي بمقصال قدس كيرجس مسيتي بامدن ولايت هدجا مسدري دوا كراخبهم ابزوصلنا يسالساي سومن مرها قبل قدمات بريمير ليج إثيوبيا تكمت 10 شمونتم درجنا الشر مسؤول اليونيفرسيتي عدلت تكمت 10 دما مقله 7 اندرتا مسدري دوا كراخبين سپورت زیادتون یارو میتال کنه مسکن. طبطبات سپورت نزقرب لنا كبروا ما مسكنا على توزيناتنا ونأبزازيمنا لنا بروح معلتي.